سلام كما تنسيو فنوير تي في بمكتات ركوب زغوركم تعزبتنا ساعة تعتاقلون لومي سنبت سلسة حامل استدالو زينا مسنادو نفل مالونا نمكتالكم بخبر زعد من مساهم سنحن ميكايل حدقو فلما كن بكنت وتاتو فيلم كوليج نقدن محبراو سنفلتاتن شدشيمتن 54 تمهارو بديجرين بديبلوما نامرو أبو زوبا كاشباركا قلقلتو فيزيوترابي من معبالز حق زمنا مسارحتا تواديرو سراحتن يعطات من قصة بعرزان سجنيتن العلمية سوسان شدشين شحنا عفان صدرا سواتا بركيتو أبزيناتات وطاي مرحتا عبال هاقرات إيكوا سابقة ما أكرا غانا نايكلتا معرتاتو على يكان علو حزب الله زلاخن سلسة سبالبو نفرتو وقعي كم زودغ منسر مكلغال إسرائيل أفليتو أب سيدني أستراليا برتوع زناب زسعة وحركاتات علالة ونواتا وعنواتوري زرزر زينا كوليجي نقدن محبراو سنفلتاتن تمالي بمانزا بزكايدو سنسرعات ممرغتا شدشيمتن 54 تمهارو بديجرين بديبلومانا مرغم لزرزر وكيليرينا بزوادوبو فيلمون تكابو بملكع تصابصاب زدالو تحسولو غير مسكال غيرز غير كاروبوي أب عد غيح تدوكين زركب كوليج نقدن محبراو سنفلتاتن بكلت حملة نمبل عسات حمش تجزيو أبزا كايرو سنة سرعات من مرغتا بعسات سلسته عودثات زمهارهم 360 بديجري 340 تنما بدبلوما بدمر 654 تمهارو أمريغو أبتي بمانزا زتخاير سنة سرعات تمهارو استمرقوا له عودثات سنة قطبة محضرة وانين التحزة حساب ቋንቋ እንግሊዝ ጂኦግራፊ ታሪክ ሕጊ ባንኪንግ ስነ ማሕበረሰብ ስነ ጥንቲ ስነ ቤተ መጻሕፍትን ሓበሬታን محدرا توريزمن وهوتيلاتن كمون محبراو عيو كم زتقالل 48 مئتاويت كابت مرقت دما دق انستي مخانن تحبيرو دين نايت كوليج دكتور ستيفانوس هايله مريم ابزو سمع قال ممراق اب غعزه هيوت تمهاراي صاما كبيت صعرن مجمر حدش معرف هيوتن كم زخونه بمتقاس تمرقتي لبدا كورونا فيروس زفطر بدوتات صغيرم تمرتم بقعت كفصمون خالم يوهانو غليص الله تمرتي بقليل زيتمن هبتها غريو زبله دكتور ستيفانوس من قصة إرترا من معبال عام سب ابن كورنع ناي كل بوليستات معبال مخان بمأمان قزيف وفري قبر كمزلو لعلوات تكالات برتدما نزلنا يو موائل قلطفة تكنولوجيكاوي معبالا أب قمت زأتوا سعرية كايدا كمزلو أبريهو كوليج نقدن محبراو سنة في التأثين درجة عقم الصبو كبن مبال بعتبي سرح كمزلو زتغسى دكتور ستيفانوس أبزوان زي شوعات ممهران ناي دكتوريت شوعات دما ناي ماستريت تمرتم أب تشاينا هنغاري إيطاليا هندي دوب أفريكان روسيان كاتلو كمزلو توسختي 4 ممهرانكا لو معامت نملاخ مدلوات تسعيفو كمزلو آرد سيرو أمود أتادما تمرقتي تمهرتي عدمي خاملو ممهر مالت مخانو تغزيبم أب مساي هنتياتن سبكفوت أمرن كونو تلابيو نابي كالزينا مسنسجر راب زوباغاش باركانة بوسن عامي كوهاب سن حقل قلوتو فيزيوترابين ممعبال حدشن زمناو مسترحيتا تاتاتيوم وكيليرينا قراو تولن زدالو تصبصاب امانويل غبراي أب زوبا كاشباركا أب موكوسو هوسبيتال زوهاب أغلغلوت فيزيوترابين مسفحن عبالن توساقي حدشن زمنون مسارحيتاتاتيوم أب موكوسو هوسبيتال زوها كاشباركا حالا في مأكل فيزيوترابي أتو خيلان قبرم كايل أبزاها بحبريتا أقدمو أخول عغمو مياويانن زمنون مسارحيتاتن تلزي نبري زوهاب أغلغلوت دروت منبار بمتقاس أبزيك دي زيقن نايمت نتات شواراتات ملاقبوتات سرعتو زردم كومون عند حقن كسادن صقمات زتقلل زمناو مسرحيتات تاتيو عينتاو لوتي متيوخم زلقليتهم اقدمو واحدن وسنتن مسرحيتات رز نبره تقلقلتي بوقع اقلقلت نغرقبو ناب اسمرا كل اخوكم صنعو زدما عددا هالك غيزين غنزبن كغبرم بصنعو استقسات خيلانه مسمودات نايز حدش مسرحيتات كن اتصقم تفچخم زلو حبيرم ميديكال دايركتور موكوس هوسبيتال كاشباركا دكتور إساياس منقصا بوغنو أغلقلوت فيزيوترابي مسفحن معبالن سوزة تبقسو ما قد سلطان ايتي بقعات أغلقلوت حكمنا نحياشن زيكاتات أبو كاربوام زتمالي أغلقلوت رغبلو بايتان مفتارن زكازو لتسعر غمزخونا رديوم أبو چنفر منيستر تعنا زواغاش باركا حالا في حكمنا وي أغلقلوت نرس قرقش بينا دما
ኣብ ትካላት ጥዕና ብሓፈሻ ኣብ ሆስፒታላት ባረንቱ ኣቑርደትን ተሰነይን ድማ ብፍላይ በብእዋኑ ዝዋርድ ዘሎ መሳርሒታት ዝተማለየ ሕክምናዊ ኣገልግሎት ንምርግጋጽ ሓጋዝ ኮይኑ ኣብ ርእሱ ምህላው ንቁፅሪ ናብ ኣስመራ ዝለኣኹ ዝነበሩ ተገልገልቲ ከም ዘቃለሎን ካብ ዘይተደልየ ሃልኪ ከም ዘድሓኖምን ኣብሪሆም እቶም ሞያውያን ኣብ መወዳእታ ሕብረተሰብ ብሓፈሻ ዝተፈላለየ ናይ መትኒ ጨዋዳታት መላግቦታት ስርዓት ዝረደም ዓንዲ ሕቆን ክሳድን ፀገማት ዘለዎም ድማ ብፍላይ ካብ ባህላዊ ፍወሳ ተቆጢቦም ናብ ማእከል ፊዚዮቴራፒ መፅኦም ሞያዊ ምክርን ፍወሳን ክረኽቡ መኺሮም ኣብኑ ዞባ ዓረዛ ዝነጥፉ ሲቪል ሰራሕተኛታት መንግስቲ ካብ ደሞዞም ዘዋፅኡ 112,000 ናፋ ኣብቲ ንኡ ዞባ ንዝርከባ ፅጉማት ስድራ ስዋታ ከፋፊሎም ኣብታ ኣጋጣሚ ኣመሓደርቲ ኣብታ ኣጋጣሚ ኣመሓዳርቲ ንኡ ዞባ ተወርሶም ክፍለ ማርያም ኣብ ዘስምዖ ቃል ማሕበራውን ቁጠባውን መነባብሮ ስድራ ስዋት ንምምሕያሽ በቶም ሰራሕተኛታት ንዝውሰድ ተወግሶታት ብምጓስ ሕብረተሰብ ብሓፈሻ ነቶም ኣዝዮም ፅጉማት ኣለልዩ ኣበርክቶ ክዕዝዝ ተላብዩ እዚ ከምዚ ኢሉ እንከሎ እቶም ሰራሕተኛታት ብምክንያት ዝኽሪ 20 ሰነ መዓልቲ ሰማታት ኤርትራ ወፈራታት ልምዓት ከም ዘሰላሰሉ ወኪል ኤሪና ሓቢሩ እዚ ከምዚ ኢሉ እንከሎ ኣብ ንኡ ዞባ ሰገነይቲ ዝርከቡ ሰራሕተኛታት መንግስቲ ዘዋፅዎ 50,000 ናፋ ብተመሳሳሊ ኣገባብ ንስድራ ስዋት ተዓዲሉ ብኻል ወገን ኣብ ምብራቃዊ ኣውስትራልያ ከተማታት ብሪዝበንን ጎልድ ኮስትን ዝቕመጡ ኤርትራውያን ብድምር $8,490 ኣውስትራልያ ንመሰሰን ማዕከን ሕድሪ ሰማዕታት ከበርክቱ እንከለዉ ኣብ ከተማ ብሪዝበን ዝርከቡ ኤርትራውያን ብተወሳኺ ንኽልተ ስድራ ስዋት ክምውሉ እንከለዉ ን20 ንምምዋል ከም እተመባፅዑ ካብ ኤምባሲ ኤርትራ ዝበፅሓና ሓበሬታ ኣፍሊጡ ኣብ ንኡ ዞባ ሎጓዓን ሰባ ካብ ምምሕዳራት ከባቢ መቐድካ ደብረ ዓዲ ሓንስ ደቂ ሻሓይን ምለዛናይን ዝተዋፁ ኣሌቲ ኣእምራውን ምዕባላውን ስንክልና ዘለዎም ቆልዑ ናይ ሓደ ሰሙን ስልጠና ተዋሂቡ እቲ ብምትሕባር ምምሕዳር ንኡ ዞባን ሚኒስትሪ ዕዮን ማሕበራዊ ድሕነትን ተወዲቡ ብኪላታት ዝተዋሃበ ስልጠና ግቡእ ኣተኣላልያ ንምስትምሃር ዝዓለመ እዩ ሰልጠንቲ ድሮ ማሕበር ኣቂሞም ኣካይዲት ኣካል ከም ዝመረፁ ወኪል ኤሪና ሓቢሩ ተሳተፍቲ ብጊዜኦም ኣብ ኣተኣላልያ ኣእምራውን ምዕባላውን ስንክልና ዘለዎም ቆልዑ ዝፀንሖም ኣፍልጦ ድሩት ምዃኑ ብምጥቃስ ነቶም ቆልዑ ተገልግል ቤት ትምህርቲ ክትክፈት ሓቲቶም ኣመሓዳር ንኡ ዞባ ሎጓዓን ሰባቶ ኣብርሃም ሓጎስ ኣብ ዘስምዖ ቃል እቲ ስልጠና ዝምባለ ናይቲ ቆልዓ ኣለሊኻ ከምኡውን ጠባያቱን ባህርያቱን ተገንዚብካ ግቡእ ናብየት ክትገብረሉ ሓጋዝ ምዃኑ ብምጥቃስ ሚኒስትሪ ትምህርቲ ንሕቶ ናይቶም ወለዲ ቆላሕታ ክህቦ ተላብዩ ኣብተን ዝተረፋ ምምሕዳራት ከባቢ ተመሳሳሊ ስልጠና ክወሃብ መደብ ከም ዘሎ ክፍለጥ ተኻኢሉሎም ዝኸበርኩም ተዓዘብቲ ስዕብ ሃገራዊ ዜናታት ንምክታልኩም ክትቀጽሉ ደግመ ብኽብሪ ዕድም ዜናው መሰናዶ ኤርቲቪ ናቀጽለ ኩብራ ተዓዘብቲ ስለምክታልኩም አዚና ነመስግን ዜና ወጻይ መራሕቲ ኣባል ሃገራት ቁጠባ ውድብ ሃገራት ምዕራብ ኣፍሪቃ ማለት ኤኮዋስ ኣብ ኣክራ ጋና ናይ ክልተ መዓልታት ኣኼባ የካይዱለው ኣብዚ ሎም ዝተኸፍተ ኣኼባ ኣብ ዞባ ሳሕል ገርጊሩ ዘሎ ሽበራዊ ምንቅስቓስ መጥቃዕታትን ንምግታእ ክውሰድ ዘሎ ስጉምታት ከምኡውን ኣብ ማሊ ቡርኪና ፋሶን ጊኒን ምርጫ ክካየድ ፀቕጢ ምፍጣር ዝብል ነጥብታት ቀንዲ ኣድህቦ ከም ዝወሃቡ ተሓቢሩ እቶም መራሕቲ ኣብተን ወተሃደራውን ጉጅለታት ብዕልዋ ስልጣን ሒዞምለን ዝርከቡ ሃገራት ምዕራብ ኣፍሪቃ ምርጫ ንምክያድ ክሳብ ምጽናዕ ዕገዳታት ዝርከቡ ስጉምታት ንምውሳድ ኣብ ዝኽእል ዛዕባታት ከም ዝዘራረቡ እዩ ዝግለጽ ዘሎ ኤኮዋስ ንኣባልናት ዘን ሰለስተ ሃገራት ናይ ምውንዛፍ ስጉምቲ ብምውሳድ ኣብ ልዕሊ መንግስታትን እገዳታት ከም ዝወሰደ ይፍለጥ መንግስቲ ማሊ ኣብ ለካቲት 2024 ፕሬዝደንታዊ ምርጫ ከካይድ ምስ ኤኮዋስ እኳ እንተተሰማምዐ ኣብ መጋቢት 2023 ኣብ ዝተመሓየሸ ቋም ረፈረንደም ከም ዝግበር እዩ ሓቢሩ ዘሎ መንግስቲ ቡርኪና ፋሶ ድማ ብታሕሳስ 2024 ኣብ ዝተመሓየሸ ቋም ሃገር ረፈረንደም ከካይድ ፕሬዝደንታውን ባይታውን ምርጫ ድማ ኣብ ለካቲት 2025 ክግበር እዩ ወሲኑ ዘሎ እንተኾነ ግን ኤኮዋስ እቲ ናይ ግዜ ገደብ ኣዝዩ ነዊሕ ምዃኑ ብምግላጽ እተን ሃገራት ንምሕጻሩ ስጉምቲ ክወስዳ ጻውዒት ኣቕሪብለን ኣሎ ዞባ ውድብ ኤኮዋስ ኒቤኒን ኬፕ ቨርደ ቡርኪና ፋሶ አይቮሪ ኮስት ጋምቢያ ጋና ጊኒ ላይቤሪያ ጊኒ ቢሳው ማሊ ኒጀር
ናይጄርያ፣ ሰራሊዮን፣ ላይቤሪያን ቶጎን ይሓቁፍ። ዕጡቕ ሓይሊ ሕዝቡላህ ናይ ሊባኖስ ዝለኣኸነ ክልተ ሰብ ኣልቦ ነፈርቲ ብሓይልታቱ ተወቂዐን ከም እተሓምሽሻ ሚኒስትሪ ምክልኻል እስራኤል ሎም 3 ሓምላ ኣፍሊጡ። ነተን ካብ ወሰናት ሊባኖስ ነቒለን ኣብ ልዕሊ እቲ ሊባኖስን እስራኤልን ዘከራኽር ማያዊ ክፋል ዝተወቕዓ ሰብ ኣልቦ ነፈርቲ ሕዝቡላህ ሚሳይላትን ነፈርቲ ኩናትን ተጠቒሙ ከም ዘሓምሸሸን ሚኒስትሪ ምክልኻል እስራኤል ሓቢሮም። ናብቲ ብካሪሽ ዝፍለጥ ብጸጋታት ባህርያዊ ጋዝ ሃብታም ምዃኑ ዝግለጽ ከባቢታት ናይ ስልያ ሰብ ኣልቦ ነፈርቲ ከም ዝለኣኸ ዝሓበረ ሕዝቡላህ እቲ ስርሒት ዒላምኡ ከም ዝወቕዕን ዝተወጠነሉ መልእኽቲ ከም ዘመሓላለፍን ገሊፆም። ሚኒስትሪ ምክልኻል እስራኤል ቤኒ ጋንተዝ ኣብ ዝሃቦ ጋዜጣዊ መግለጺ ስጉምቲ ሕዝቡላህ እስራኤልን ሊባኖስን በቲ ጉዳይ ንዘካይዶ ዘለዋ ዝርርብ ዝዘርግ ምዃኑ ብምሕባር ኮኒንዎ ኣሎ። ሕዝቡላህ ብጉዳይቲ ናይ እጀታ ክርክር ንመርገጺ መንግስቲ ሊባኖስ ከም ዝድግፍ ኣፍሊጡ ምንባሩ ይዝከር። ሕዝቡላህ ወሲኹ በቲ ጉዳይ መንግስቲ ሊባኖስ ንእስራኤል ብጥሕሰት ልኡላዊ ግዝኣት ምስ ዝኸስስ ኣድላይ ስጉምቲ ካብ ምውሳድ ድሕር ከም ዘይብሉ ከጠንቅቕ ጸኒሑ። እዚ ምዕባለታት እዚ ነቲ ብመንጎኘት ኣሜሪካ ዝካየድ ዘሎ ዝርርብ ክዕንቅጾ ከም ዝኽእል እዩ ዝግለጽ ዘሎ። ናይ መወዳእታ ዜና ኣብ ከተማ ሲድኒ ኣውስትራልያ ትማሊ 2 ሓምለ ዝወቕዕ ብርቱዕ ዝናብ ብዘስዓቡ ሓደጋታት ዕለቕለቕ ንዋታዊ ዕኖት ከም ዝወረደ ተቓሊዑ። ኣብ ምዕራባዊ ሸነኽታ ከተማ ዝለዓለ መጠንቀቕታ ሓደጋ ዕለቕለቕ ከም እተኣወጀ ድማ ተሓቢሩ። በቲ ክስተት ነታ ከተማ ሰንጢቑ ዝሓልፍ ፈለግ ኔፒያን መሊኡ ብምሳሱ ሓያሎ ኣባይትን ትሕተ ቅርጽን መጓዓዝያን ከም ዝዓነወ ዝጠቐሱ ጸብጻባት ኣሽሓት ነበርቲ ኣብ ግዜያዊ መጽለሊ ተዓቒቦም ከም ዘለዉ ገሊጾም። ኣብ ገለ ክፋላታ ከተማ ልዕሊ 350 ሚሊሜትር ዝናብ ከም ተመዝገበ ዝሓበሩ ጸብጻባት ሜትሮሎጂ እቲ ክሊማ ንዝመጽእ መዓልታት ክቕጽል ከም ዝኽእል ዝእንፍት ትንቢት ኩነታት ኣየር ከም ዘሎ ኣረዲኦም። ኣብ ከተማ ሲድኒ ኣብ ዝሓለፈ ወርሒ መጋቢት ብዝተኸሰተ ተመሳሳሊ ባህርያዊ ሓደጋ 20 ሰባት ከም ዝሞቱ ናይ ሽዑ ጸብጻባት ይዝክሩ። ንሎሚ ምሸት ዝተዳለወ ዜና ንምዛም ቀንዲ ነጥብታት ወግደግመልኩም። ኮሌጅ ንግድን ማሕበራዊ ስነ ፍልጠትን 654 ተማሃሮ ብዲግሪን ብዲፕሎማን ኣመረቁ። ኣብ ዞባ ጋሽባርካ ኣገልግሎት ፊዚዮቴራፒን ንምዕባለ ዝሕግዝ ዘመናዊ መሳርሒታት ተዋዲዱ። ሰራሕተኛታት መንግስቲ ኣብ ዓረዛን ሰገነትን ልዕሊ 166,000 ኣፋን ስድራ ስዋታ ኣበርኪቶም። ኣብ ዜናታት ወጻኢ መራሕቲ ኣባል ሃገራት ኤኮዋስ ኣብ ከተማ ኣክራ ጋና ናይ 2 መዓልታት ዋዕላ የቃንዕሉ። ሕዝቡላህ ዝለኣኸነ 3 ሰብ ኣልቦ ነፈርቲ ወቂዑ ከም ዘውደቐ ሚኒስትሪ ምክልኻል እስራኤል ኣፍሊጡ። ኣብ ሲድኒ ኣውስትራልያ ብርቱዕ ዝናብ ብዘስዓቡ ሓደጋታት ዕለቕለቕ ንዋታዊ ዕኖት ወሪዱ። ዝኸበርኩም ተዓዘብቲ ንሎም ምሸት ዝተዳለወ ዜናዊ መሰናዶ ኣብዚ ይፍጸም። ስለምክትታልኩም ኣዝየ የመስግን። ውድድር ታሪኻዊ ፍልጠት ቡያ መበል 18 ክፋል ስዒባ ተቕርብ መደብያ ብወገነ ይግበር። ሰላም